ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ድሮ ኣብ ኣርእስቲ ናይዚ ትሕዝቶ ተገንዚብኩሞ ከም ዘለኹም ኣብ መወልዳን ሆስፒታል ኦሮታ ዘጋጠመ ዘገርም ፍጻሜ እዩ ዝብል። እንታይ ኮን ይኸውን እቲ ዘገርም ፍጻሜ? ሕጂ እምበኣር ብቐጥታ ነቲ ናይ መጥባሕቲ መስርሕ ዘካየደን ዶክተር በረኸት ስብሃቱ ስፔሻሊስት መወልዳንን ሕማማት ማሕፀንን ከምኡውን ሲስተር ሰሚራ ዓመር እዮም ክዕልሉና ብዛዕባ እቲ ፍሉይ ፍጻሜ። እሞ ክልቴኹም ኣብ መንጎ ስራሕ ኢና ረኺብናኩም ዘለና። ስለቲ ዝገበርኩምልና ምቕሉል ኣቀባብላ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። ንሕና እውን መጺኹም ስለ ዝሓተትኩምና ነመስግን። ናብቲ ዘገርም ፍጻሜ ንብሎ ኢና ክንሰግር። እንታይ እዩ እቲ ዘገርም ፍጻሜ ኣጋጢሙ ዘሎ? ዶክተር በረኸት ብኣኻ ክንጀምር። እሞ ከመይና የገርም ንብሎ ናይዛ ተሓካሚት እዚኣ፣ እቲ መጥባሕቲ ኩሉ ግዜ ዝግበር፣ እቲ ሕማማት ኩሉ ግዜ ዝህሉ ኮይኑ፣ እዚኣ ተሓካሚት እዚኣ ግን ኣምና ሓምድ ዓሊ ትበሃል። ሓደ ምስቲ ደጋጠማ ኩነታት ካብ ናቕፋ እያ ኩሉ መገዲ። እሞ በዚ እዋን እዚ እቲ ሕክምናስ ኣብ ኦሮታ ሆስፒታል እንተደይ ኮይኑ ኣብ ካልእ ክኸውን ኣይክእልን እዩ ተባሂላ እያ መጺኣትና። ሕጂ ምስ መጸትና ኩሉ ግዜ ናይ ዝኾነ ተሓካሚ እቲ ታሪኹ ኢና ንወስድ። ተራ ናይ ሲስተር ሰሚራ ቋንቋ ትኽእሎ፣ ነቲ ሕክምና ከዓ ስለ ኣፍልጦ ደሎ ቋንቋ ጥራሕ ድኽእል እሞ ኣብቲ ሕክምና ኣፍልጦ ደይብሉ ኣይሕግዘካን እዩ። ናይ ሕክምና ኣፍልጦ ሃልይዎ ከዓ ቋንቋ ደይክእል ተኾይኑ ከዓ ተመሳሳሊ። ሕጂ ነዘን ክልቲኤን ስለ ደሚራ ትፈልጠን ብኡ ኢና ሕጂ ከመይ ከም ዝገብራ ምስ ሓተትናያ ኣርባዕተ ቆልዑ ከም ዝወለደት፣ እቲ ዝነኣሰ ዓመትን ገለ ቁሩብ ኣዋርሕን ጥራሕ ከም ዘለዎ፣ ብድሕሪኡ ግን ድሕሪ ሕርሳ ጀሚሩ ከብዳ በብቁሩብ በብቁሩብ እንዳመልአ እንዳመልአ እንዳዓበየ ክኸይድ ዝተዓዘቡ። ሕጂ እቶም ገሊኦም ኣብ ሕክምና ናቕፋ ቀሪቦም፣ ካብ ሕክምና ናቕፋ ኸዓ ናባና መጺኦምና። ሕጂ ብቲ ዝገበርናሉ መርመራ እቲ ካልእ ነገር ገዲፍካ ዓቢ ማይ ወይ ፈሳሲ ዝመልአ ሕበጥ ኣብ ከብዳ ከም ዘሎ ኣረጋጊጽና። ብተወሳኺ ኸዓ ሓድሽ ጥንሲ ከም ደይብላ እውን ኣረጋጊጽና። ሓድሽ ጥንሲ የብላን። ሕጂ እቲ ክኸውን ይኽእል ዝበሃል ዝኾነ ሓኪም ክገብሮ ዘለዎ እዚ ናይ ኦቫሪ ንብሎ ናይ ማህደር እንቋቑሖ ቲዩመር ኢልና። ሕጂ በቲ ተዓባቢኡ ኣብ መንጎ ዓመት ደይመልእ ሙሉእ ከብዳ ክመልእ ዝኸኣለ በዓል እዚ ናይ ካንሰር ነገር ክኸውን ኣለዎ ኢልና ጥራሕ ደምዲምናዮ። ካንሰር ምዃኑን ደይምዃኑን መጥባሕቲ ከይገበርካ ሙሉእ ከተረጋግጽ ኣይትኽእልን ኢኻ። ሕጂ እቲ መጥባሕቲ ከዓ ምስቲ ክብደት ምስቲ ዕቤት ናይ ከብዳ ከቢድ ከም ዝኸውን ርዱእ ነይሩ። ስለዚ ኣብቲ መጥባሕቲ ንኽትገብር ዝኾነ ተሓካሚ ኣፍልጦ ናይቲ ሕማሙ ሙሉእ ኮይኑ እቲ መጥባሕቲ ከዓ ክገብረሉ ዝኽእል ጥቕምታትን ሳዕቤናትን ኩሉ ክርዳእ ኣለዎ። ኣብዚ ከዓ ተራ ናይ ሲስተር ሰሚራ ልዑል ነይሩ። ስለምንታይ ብቋንቋ እዩ ክርዳእ ዘለዎ እቲ ተሓካሚ። ብይመስለኒ ኢልካ ኣይትርድኦን ኢኻ። ሕጂ ኣብዚ ኣነ ከዓ ብወገነይ እታ ክትከውን ትኽእል ነገር እቲ ሓቂ ምዝራብ እየ ዝፈቱ። እዚ ናይ ካንሰር ነገር እዩ ክኸውን ዝኽእል። ሕጂ ሱቕ እንተበልናዮ ሞት እዩ። መጥባሕቲ ተጌርና ግን ዕድል እንድሕር ጌርኪ መብዛሕትኡ ክንኣልዮ ንኽእል። እንድሕር ደይኮይኑ ግን ክሳዕ ሞት ከብጽሕ ይኽእል። ካብታ መጥባሕቲ ትግበረላ ቴብል ወይ ዓራት ጀሚሩ ንብድሕሪኡ ክሳዕ ሞት ክብጽሕ ከም ዝኽእል ተረዲእኪ ኢኺ ሕራይ ኢልኪ ናብ መጥባሕቲ ትኣትዊ ኢልናያ። ነዚ ንሳ ብትኽእሎ ቋንቋ ቤተሰብ ኣብ ዘለዎ ኩሉ ሰሚራ ብደንቢ ኣረዲኣትልና። ንሳቶም ከዓ ብጣዕሚ ደስ ብድብል እዚ ዳደይ ናይ ረቢ እዩ። እታ ህይወትና ሲ ይትረፍ ዶ መጥባሕቲ ጌርናስ ሱቕ ኢልና እንዳኸድና ከማን ናይ ረቢ እያ ተባሂላ። እምበኣር ከምዚኣ እንድሕር ኮይና ኣነ ንርእሰይ ሽዑ ተታባቢዐ። ኣምላኽና ሒዝና ንኣቱ ኢልና፣ ዝግያር ሒዝና ኣቲና። ሕጂ ምስ ከፈትናዮ ሙሉእ ከብዲና ከፊትና ካብ ጫፍ ንጫፍ ልዕሊ 5 ሊትሮ ዝኸውን ደም ዝመልአ ፈሳሲ ጥራሕ ነይሩ ኣብቲ ክስታይ። ሕጂ እቲ ሕበጥ ከዓ ዳርጋ መትሓዚ ይነበሮ። ሕጂ እዚ ካንሰር እዩ ዝኸውን ኢልና ዋላ መጥባሕቲ ምስ ገበርና ከምኡ ኢልና ክንሓስብ ጸኒሕና። ኣብ መንጎ ግን ኩሉ እንዲኻ ትፍትሽ መጥባሕቲ ክትገብር ከለኻ ብሓንቲ ወገን ክፋት ወይ ክሊቨጅ ፕሌን ንብሎ እቲ ሕበጥን ካብቲ ካልእ ሰውነት ዝፈላለየሉ ንእሽተይ ክፋት ረኺበ። ብድሕሪኡ ቀስ እንዳበልና እንተልገስና እንተልገስና እዚ ብምሉእ ከፍርሐና ዝጸንሐ መጥባሕቲ እቲ ሕበጥ ብምሉኣ ብደይ ተረፍ ወፂኣትልና። እቲ ዝተረፈ ናይ ክፋል ናይ ማህፀና ከዓ ጥዑይ፣ እታ ሓንቲ ኦቫሪን እታ ቀንዲ ዩትሩስ ንብላ እታ ማህፀንን ብጥዒት። ሕጂ በቃ እቲ ዘገርም ዝበልናዮ ሲ ንሞት ኣፈሪምና ኣቲና ሲ ሙሉእ ህይወት። ድሕሪ ቁሩብ ሰዓታት መጥባሕቲ ወዲእና ምስ ወፀት በቃ ክትዛረብ ጀሚራ። ንሕና ከዓ በቃ ኩሉ ስለ ደወፃናዮ ዋላ ሓንቲ እውን ተረፍ የብሉን፣ እዚ ናይ ካንሰር ነገር እውን የብሉን ተባሂሉ ንመርመራ ልክዕ ሰዲድና ኢና። ግን ኣብኡ ከለኻ እውን ግምት ትህልወካ እዩ። ሕጂ እታ ፍልይቲ ተገርም ንብላ እዚኣ በቃ ዋላ ሓንቲ ክግበረላ ኣይክእልኒ፣ ካንሰር እዩ ክትመውት እያ ክንብላ ዝፀናሕና። ቆልዓኣ ከዓ ንመጥባሕቲ ከማን ንቁሩብ ግዜ ጥራሕ ድዩ ክፍለያ ኣጥቢኽዮ እተው ኢልናያ። ብምሉእ ተስፋ ጥብየቶ እትያ ናብቲ መጥባሕቲ። ምስ ተመልሰት ከዓ በቃ ናብ ምጥባው ናይ ቆልዓኣ ናብ ምዕላል ቤተሰባ ምስ ኣተወት ኣዝና ተሓጒስና። በዚኣ ኢና ትገርም ንብላ እምበር ካልእ ካብኡ ደዓቢ ቲመራት ሲ ይወፅእ እዩ። 15 ኪሎ ድምዘን፣ 20 ኪሎ ድምዘን ካልእ ነገር ዘለዎ እውን ይወፅእ እዩ። ግን ከምዚኣ ካብ ዓብዪ ካንሰር ኢልና ዝነበርና ናብ ኩላ ኩላ ቅንጥጥ ኢላ ዝወፀትልና ክስታይ ብዙሕ ኣይነበረትን። ንሳ ከዓ ክሳብ ሕጂ ጥዒቲ ከም ዘላ እውን ኣለና ክስታይ። ብምልእታ ከዓ ደም ዝመስል ክስታይ። ፍሉይ ከዓ ንሱ ብዙሕ ግዜ ሲ እቲ ፈሳሲ ኣሳይትስ ንብሎ ከምዚ ብጫ ዝመስል ገለ እዩ። ደም ሙሉእ ግን ብዙሕ ኣይትረክብን ኢኻ። ሕጂ ደም ጥራሕ ምስ ረኣና ኣብቲ እዋን መጥባሕቲ እውን ተስፋ ቆሪፅና ነርና። ደም ዘለዎ ሲ ናብ ካንሰር ድኸደ እዩ። ግን ብምልእታ እታ ቲመር ከዓ ቅንጥጥ ኢላ ምስ ወፀት ከዓ ናይ ካንሰር ንብሎ ካብ ሓደ ናብ ሓደ ዝተዛመተ ዝተሓላለፈ ክኸውን ከሎ እዩ። ሕጂ እዚኣ በቃ ኩላ ምስ ከደት ሓንቲ ከይተረፈት እዛ ከብዳ ናይ ልዕሊ ጥንስቲ ናይ 9 ወርሒ ዝፀንሐት በቃ ፅንቅቕ ኣብ መንጎ 6 7 መዓልቲ ከዓ ኩሉ እቲ ዝፍታሕ ፈትልታት ተፋታቲሑ በቃ ንዓዳ ተመሊሳ። እንታይ ክኸውን ዝኽእል ዶክተር ጠንቂ ናይዚ ሕማም እዚ? እዋ፣ እቲ ቲመር ናይ ኦቫሪ እንድዩ። ሕጂ እውን እዋ። ኣብቲ ናይ ኦቫሪ ግን ናይ ካንሰርን ቢናይን ንብሎ፣ ቢናይን ደይዛመት ናብ ካልእ ቦታ ኣብታ ተፈጥረትላ ክፍለ ኣካላት ጥራሕ ጠጠው ትብል ነገር እንድሕር ኮይና እያ። ንኣብነት ኣብቲ ቀንዲ ማህፀን እውን ከምኡ ካንሰራት ኣሎ። ካብታ ከባቢኣ ናብ ካልእ ብደም ገለ ከይተዛመተ እንድሕር ጸኒሑ ካንሰር ኣይኮነን። ሕጂ እዚ ምስቲ ዕቤቱ ምስቲ ኣመጻጽኡ ብሓንሳብ ምውሳኹ ንካንሰር ዝመስል ነይሩ። ግን ምስ ኣውፃእናዮ ናይ ካንሰር ከም ዘይኮነ ተረዳእናሉ ክስታይ እዩ። እዚ ሕጂ ናይ ካበይ መጺኡ ስቲል ሕጂ እውን እቲ ናይ ኦቫሪ እዩ። ግን ካብቲ ደይዛመት እንድሕር ወፂኣ ብመጥባሕቲ ሲ ሓውያ ንብለላ ክስታይ እያ። ክንደይ ገይሩ እዚ ሕማም እዚ ካብ ዝጅምራ ኢልኩም ትግምቱ? ከተስተብህሎ ትኽእል እንድያ። ምናልባት ምስቲ ጥንሲ ዝነበራ ቁሩብ ይጅምር ነይሩ እንተኮይኑ ክትፈልዮ ይትኽእልን ነይራ ትኸውን ነፍሰ ጡር ከላ። ምስ ሓረሰት ግን ዓመትን ገለን ኮይኑ ካብ ሽዑ በብቁሩብ እዩ ከዓ ክውስኽ ጀሚሩ። ስለዚ ናይ ዓመትን ገለን ሲ ነይርዎ ክኸውን ይኽእል። ካብኡ ግን ዝውስኽ ኣይመስለንን። ክሳብ ክንደይ ስቃይ ፈጢሩላ ነይሩ ትብል ዶክተር? እቲ ስቃይ መቸም ልዕሊ እቲ ስቃይ እቲ ፍርሒ ዋላ ንሶም ሲ ዋላ ተሓካምስ እቲ ሓኪም ዳ እዚኣ እዩ ይንገሮ እምበር ዝኾነ ተሓካሚ ብዛዕባ ሕማሙ ግምት ኣለዎ። ሕጂ ክንድኡ ክዓቢ ክጅምር ከሎ ክርእይዎ ከለዉ ሲ ከቢድን ሕማቕን ምንባሩን ይፈልጡ ነይሮም። ድማ እቲ ምምላእ ናይ ፈሳሲ ጸቕጢ ናብ ኩሉ ሰውነታ ስለ ዝገብር ኣብ ማህደር ከብዲ ዘሎ ነገራት ኩሉ እዩ ዝጽቀጥ። ስለዚ ብኡ ደረጃ ቃንዛታት ነይርዋ እዩ። ኣብ ስእሊ ክንሪኦ ከለና ቀሊል ኣይኮነን። ትጠቕሶ ዘለኻ ሕማም እውን ንባዕሉ ክሳብ ክንደይ ተጻዋሪት እያ ትብል? ናይ ብሓቂ ጠባያ ገለ ኩሉ ክትሪኣ ከለኻ፣ ኩሉ ሰብ ነናቱ ጠባይ ኣሎ እንዲ፣ ተጻዋሪት ዓይነት ንብለ። ክንድቲ ናይ ሕበጥ ናይቲ ከብዲ ከማን ስንባድ ኣይነበረን። ስንባድ ኣይነበረን፣ ግን ፍርሒ የብላን ማለት ኣይኮነን። ስቕ ኢሉ ዝሓብጥ እሞ ጥንሲ ከይሓዘት ክኸውን ከሎ ነይርዋ፣ ግን ተጻዋርነታስ ልዑል እየ ድብላ ኣነ። ክንደይ ወሲዱ እቲ መጥባሕቲ ዶክተር? ሰዓትን ገለ ቁሩብ ደቓይቕን። ክሳብ ክንደይ ትስፉዋት ነይርኩም ከምዚ ኢላ ክትሓዊ እያ ዝብል እስከ ብፐርሰንቴጅ ክንርእዮ? ክንኣቱ ከለና ከምዚ ድብለካ እዝግሄር ሒዝና ኢና ኣቲና። ኣብ መጥባሕቲ ከዓ ክፍለጥ ዘለዎ ኩሉ ግዜ እዝግሄር ሒዝካ ክትኣቱ ዓቕምኻ ጥራሕ ኣይኮነን። ተራ የብሉን ማለት ኣይኮነን፣ ግን ከምዚ ከጋጥመካስ እዚ ኩሉ መጥባሕቲ ጌርና እውን እዚ ናይ ብሓቂ ካንሰር ነይሩ ተድኾንኮ ንሕና ኣይኮንና ሓዊናዮ። ግን ካንሰር ከይኮነ ክጸንሕ ዝገበረላ ናይ ረቢ። ንሕና ከዓ ነታ ደላ እውን ንኸተውፅእ ተራ ናይቲ ሓኪም ጥራሕ ዘይኮነስ፣ እተን ምሳይ ኣብ መጥባሕቲ ዝነበራ መደንዘዚ ድሃብዋ፣ ሙሉእ መደንዘዚ ንሕና ከይተሰከፍና ክንሰርሕ ዝገበሩ ኩሎም እቶም ኣባላት ናይታ መጥባሕቲ ኣዝዩ ልዑል ተራ ነይርዎም። ብዙሕ ግዜ መጥባሕቲ ኣካይድካ ኣለኻ ዶክተር፣ ምስዚ ዝተኣሳሰር ፍሉይነት ናይዚ ከመይ ትጠቕሰልና? ዋላ ካብኡ ዝብርትዕ እውን ነይሩ ክኸውን ይኽእል እዩ፣ ካልእ ዓይነት ፍሉይነቱ እዚ ብኸመይ ክጥቀስ ይከኣል? እታ ፍሉይ ድብላ ሓደ ናታ ትስፉውነት። ከምአን ብዙሓት ክስታይ እኮ እዚኣ ኣይትኸውን ኢልና ንሕና እውን እዚኣስ ስቕ ኢለ መጥባሕቲ ገይረስ እሞ ብድሕሪኡ እቲ መጥባሕቲ እንዳገበርኩ ክትሞተንስ ኣይደልን ኢልና ንኣብዮ ነገር ኣሎ። ዜሩ ዜሩስ ዋላ ሞት ናይ ረቢ ኹንሲ ብሕክምናስ ትሪኦ ክልተ ሰለስተ ወርሒ ጸኒሓ ክትመውትሲ እንታይ መጥባሕቲ ደግብር ኣለኒ ንብሎ ኣሎ። ሕጂ ብደረጃ ክንሪኦ ከለና ከምአን ትመስል፣ ግን ክንፍትን ኢና ምባልና ያታ ፍሉይ መሊሹ ከዓ ክንፍትን ያልና እቲ ድጸንሓና ከዓ ከምኡ ምዃኑ። ደይተዛመተ ናብ ካልእ ቦታ ብደም ኣይዝከደ፣ ብምትንኻፍ ኣይከደ፣ ልክዕ ኣብኣ ጥራሕ ኣብታ ናይ ማህደር እንቋቑሖ ምጽናሕና እዚአን ክልቲአን ፍሉያት ዝገብራ። እቲ ካልእ ከዓ ክርስዖ ዘይደሊ እቶም ናይ መጥባሕቲ ጉጅለ ከዓ እቶም መደንዘዚ ድህብዋ እዚኦም ከዓ ኩሎም ብትስፉ ኩሎም ክልተ ሰለስተ ካብኦም ኣትዮም እዚኣስ ክንገብረላ ኣለና ድብል ክስታይ ነይሩ። ኩሉ እዩ በቃ ድሌቱስ በቃ ተስፋ ከይቆረፀ ኣትዩ ብምሉእ እቲ ጉጅለ ብምሉእ። እዚታት ኩሉ ብኸምኡ ኣትዩ ናታ ተስፋ እቲ ውፅኢት ከዓ ከምኡ ነይሩ። መጻኢ ናይ ምጥናስ ተኽእሎ ከዓ ሙሉእ። ስለምንታይ እታ ቅዲ ማህፀን ምንም ኣይተተንከፈትን። እታ ካልአይቲ ደይሓመመት ማህደር እንቋቑሖ ከዓ ብንቡር ኩሉ ነገራት ጽቡቕ እዩ ዘሎ። ክሳዕ ቅድሚ ምውፃእ ነጊርናዮ ኢና፣ ከተዕርፍ ስለ ዘለዋ፣ ቁስሊ ክሓዊ፣ ቆልዓ እውን ክዓቢ ሓደ ክልተ ሰለስተ ዓመት መከላኸሊ ክትወስድ፣ ድሕሪኡ ግን ክትጠንስ ከም ትኽእል እያ። እዚ ድሃይ ኣለኩም ዶ? ኣብ ከመይ ኩነታት ኣላ ሕጂ? ምናልባት ሰሚራ ሕጂ ጽቡቕ። ግን ኣብዚ ነዊሕ ስለ ዝጸንሑ ምስቲ ናይ ኮቪድ ነገር ክትከይድ ከላስ ኩሉ ሓውያ እያ ከይዳ። ሲስተር ሰሚራ ዓምር፣ እቲ ዝነበረ ሓፈሻዊ ኩነታት ናይቲ መጥባሕቲ ብዓይኒ ሞያ ምስ ዶክተር በረኸት ስብሃቱ ዕልል ጸኒሕና ኣሎና። ንስኺ እውን ካብተን ቀዳሞት ዝረኸብክያን በቲ ቋንቋ ከዓ ኣብ ምርድዳእ ዓቢ ተራ ዝነበረኪ እዩ፣ ከምዚ ክጠቕሶ ጸንሐ በረኸት። እስኪ እንታይ ኣሎ ትዕልልና? መጀመርያ ክትመጽእ ከላ ከመይ ነይራ? እንታይ ኢላትኪ? እቲ ኩነታታ እንታይ ይመስል? እንታይ መሲልካ፣ መጀመርታ ክትመጽእ እንከላ እቲ ኩነታት ከምዚ ዶክተር ዝበሎ እቲ ቅርጺ ናታ ርኢኻ፣ እቲ ሕምቀታ ምስ ኣጥባዊት ኣደ ምዃና፣ ካብ ርሑቕ ቦታ ከዓ ምምጻእስ ብጣዕሚ እዩ ደሰክፈካ እቲ ኩነታቶም ዝነበርዎ። ሕጂ ምስኣ ዝነበረት ኣዲኣን ሓሙኣን እዩ ነይሩ። ነታ ሓቂፋቶ ነበረት ቆልዓን ምዕባዩ ከዓ ጓል። ግን ወዲ ክንደይ ዓመት እዩ እቲ ቆልዓ? እቲ ቆልዓ ሕጂ ንሳ 8 ወርሒ ገይረ ኢላ። እቲኣ ድሕሪኣ ዘላ ከዓኒ ዓባይ ኣሳስ ዳርጋ 4 ዓመት፣ 5 ዓመት ገጻ ዝተገማገመት ካልእ ቆልዓ። ቆልዓ። ጓላ እያ። ሕጂ ምስኡ ዝገድፍዋ ስለ ዘይብለዎም ሒዞማ እዮም መጺኦም። እቶም ካልኦት ዕብይ ዝበሉ ምስ ኣቦኦም። ሕጂ ከም ሓቂ ክትሪኣ እንከለኻ ከምዛ ዶክተር ዝበላ ብጣዕሚ ኮምፕሊት ተስፋ ምሉእ ገይራ እያ መፅያ ኣብዛ ኣብ ኣስመራ። ከምዚ ኣብ ኣስመራ ከይድኪ ክድሕኒ ኢኺ ዝብል። ሕጂ ሽዑ ከምዚኣ ኢሎምኒ፣ ደሓን ጸገም የለን። እንታይ ደኣ ኮይንኪ ደኣ ክሳዕ ክንድዚ ትኾንስ ኣበይ ነይርኪ? ኣነ እውን ባዕለይ ዘዕለልክዋ። እዚስ ቀልጢፉ እዩ ከምዚ ኮይኑ። ኣነስ ይገድፈኒ ኢለ። ወላ እቶም ሕክምና ናትና እውን እመላለስ ነይረ። እሶም ግን ኣብዚኣ ጥራይ ኣይውዳእን እዩ፣ ክትከዲ ኢኺ ምስ በሉኒ ግን ናይ ነብራ ኣደ ቆልዓ፣ ናይ ነብራ ስድራ ሰብኣየ ጥሪት ክሸይጥ ከይዱ ገንዘብ ክንእክብ፣ መሻሪፍ ማለት እዩ፣ ክሳዕ ኣስመራ መብጽሒ። ኣስመራ በጺሖም ምእንታን መመገቢ ከይስእኑ፣ ገለ ከይስእኑ፣ ንመንቀሳቐሲ ዝኾነና 4 ወርሒ ሙሉእ ኣብ ከምኣ እየ ኣሕሊፈያ። ድሕሪ እቲ ምባላስ 4 ወርሒ ኮፍ ኢለ እየ ኣብ ዓዲ። ስለምንታይ? ናይ ነገር መሻሪፍ፣ እቲ ርሕቀት ስለ ዘሎ። ሕጂ ምስ መጸት ኣብዚ ኩሉ እቲ ኩነታት ምስ ረኣየት ከም ሓቂ ተሓጒሶም እዮም። እቲ ዝተገብረሎም ሸዓ ሸዓ እያ ተራእያ። ኣብኣ ከላ ሸዓ መዓልቲ ኢና ከኣ ዓራት ሒዛ ኣድሚት ኮይና። ሽዕኡ ኣትያ ምስ ዶክተር ተራኺባ ንጽባሒቱ ኣብ ሰኑይ ንሓሙስ ክንገብረላ ኢና ኢሉ ዶክተር። ብኸምዚኣ ተረዳዲእና በቃ ግደፎ ወሰን ኣይነበሮን ሓጎሶም። ሕጂ እቲ ሓሙስ መዓልቲ ዶክተር ከምዛ ሕጂ ዝገልጻ ዝጸንሐ ናይ ምጥርጣር ነገር እታ ሰብ ከየረዳእናያስ ከመይ ጌርና ሱቕ ክንብል ሕጂ ኢሉ ዶክተር ንዛረባ ማለት እዩ። ሕጂ ምሽ ኣለካ እቲ ስምዒት በቃ ኮምፕሊት። ኣነስ ሰሚራ ፍኹስ ኢልና ክሓድር እየ ደልየ ነይረ እምበር ትብለኒ። ደሓን ክፈኹሰኪ እዩ ምፍኳስ ደኣ። ግን ኩሉ ሻዕ ሰብ ዝሰርሖ ረቢ ይኮናን ንሕና። ናይ ሰብ ዝሰርሖ ኩሉ ግዜ ገለ ከየጋጥም ኩልኹም ከዓ ክትፈልጡ ስለ ዘለኩም ሓኪም ባዕሉ የረዳእኪ ኣሎ። ሕጂ ኣነ ከዓ ክረዳእኪ መፂአ እየ። እወ ክነግረኪ ኢለ። ዝኾነ ነገር ተጓኒፉ ኣይንደልየኩምን ዋላ ተኢልኩምና ክንፅሕፈልኩም ኢና ወረቐት ኢልኪ ኣሎ ዶክተር። ሱዳን ኢና ንኸይድ ተኢልኩም። ኖ ኖ ነባኹም ኢና ተኢልኩምና ከዓኒ እዝን እዝን ከጓንፍ ከም ዝኽእል ይነግረኪ ኣሎ ይብላ። ሕጂ ተሓሞኣ ኣብ ቅድሚኣ ኣዲኣ ንሳ ሰለስቲኦም ይዛረቦም። ሽዑ ይብለኒ እቲ ሓሞኣ ሓቂ ክለኺ ሰብና ድሕሪት ኣሎ። ኣቦኣ ማለት እዩ ኣሕዋታ ገለ መለ ሰብኣያ ምስኦም የለውን። እሱ ስዎ ሓቅኺ ግን ንሕና ኣሚንና ስለ ዝመጻና እታ ትኸውን ናይ ረቢ እያ። ሰብ ተዓንቂፉ እኳ መዊት ኣሹንካይ ተጠቢሑ። ሕጂ ኸዓ ከምታ ዝበልኩምና ደሓን ንገብር ንቐስም ኢሎም ሽዑኡ ሓዲርና ውዒልና ተዓርቢ ነጊሮሞም ቀዳም ይሕብሩና ዶክተር። ሽዑኡ ሰሉስ መዓልቲ በቃ ክንገብረላ ኢና ይብለኒ። ከምዚ ኢሎም ምስ በልናዮ ተረዳዲእና። ከም ሓቂ እቲ ናቶም ሞራል ንርእሱ ሲ ካልእ ክትገብር እዩ ዘተባብዓካ። ከም ሓቂ ዶክተር ከዓኒ ሓቂ ሓይሽ ኩላታ ትግበር ተጣፊኡላ እዩ። ንሕና ኣረዲእናያ፣ እሱ ኸዓ እቲ ዝግበር ከዓኒ ሓቂ ሓይሽ ኩላ ገይርላ። ኣምላኽ ከዓኒ ከም ልቡ ሂብዎ ከምታ ተበጊሱላ ዝነበረ ኸዓ ሰሊጣ። እሳቶም እውን ንሱዳን ንገለ ንሕና ሱዳን ተንብል ቀደም ኣብዚ ምመፀና ብኡ ቀርበና ነይሩ እኳ ኢሎም። ንሕና ንዓኹም ኢልና መፂና ንዓኹም ንረብና ኣለና። ከምታ ድልየቶም ከዓ ኮይና። እታ ትምኒቶም ሰሚራትሎም። ጥምሲ ይመስሎ ነይሩ እቲ ከባቢ መስለኒ ድሓር ሰማዕክዎ። ንሳ ኸ እንታይ ይመስላ ነይሩ? እስከ ብዛዕባ እዚ እንታይ ትብለኪ? እወ ሕጂ እንታይ ዝመስል ካብቲ መጀመርታ እቲ ሰብ እቲ ከባቢታት እንታይ እዋና ጠኒሳ እዩ ዝብለኒ ነይሩ ኢላ። ኣነ ግን ነፍሰይ ይፈልጥ ነይረ። እቲ ኩነታት ሲ ጥንሲ ሲ ከም ዘይኮነስ ነፍሰይ ይፈልጦ ነይረ። ዋላ እቲ ከባቢየ ዝነበራ ይሕብረን ነይረ። እሳተን ግን እቲ ሰብሲ ትሒምሒም እዩ ዝብል ነይሩ። ሕጂ እቲ ግዜ ምስ ሓለፈ ግን ሕጂ እቲ ከባቢታት ኩሉ ብኸምኡ ይጥርጥራኒ ነይረን ኢላ። ግን ምስ ዘይተወልደ ኣትን ሰባት ኣነ ሕማም እዩ ጥንሲ ይኮነን ኢለስ እንታይ ሽሙ ገይረ። ይኣምና ዶ ነይሩ? ትእመን ዶ ነይራ? እዋ ኣበይ እሞ ግዜ ሓሊፉ እንድዩ። ሕጂ ግዜ ስለ ዝሓለፈ እንታይ ዓይነት እያ ክትወልድ ሲ ይብላኒ ነይረን እየን ኣብቲ ሽዑ ግዜ ኢላ። ኣነ ግን ሓሚመ ሕክምና ክመላለስ ገለ መለ ምስ ረኣያ ብድሕሪኡ ግን እቲ ኩነታት እታ ሽሙ ገይረኒ። ሓንቲ ግን መወዳእታ ዝበለታ ብቐዳማይ እቲ መጀመርታ ክትከይድ እንከላሲ ኣነሲ ከማይ ዝመሰለት ኣላ ሰብ ዝፈልጣ ኣብቲ ዓዲ እሞ እንታይ ክትብልያ? እዋ፣ ከምዛ ኸማይ ደሓን እየ ዝብላ። ንዓኣስ ከተባብዓ ኣለኒ፣ ብዝገበረት ገይራስ ኣስመራ ክትበጽሕ ኣለዋ፣ ክትድሕን ኣለዋ። ሕጂስ ክሳዕ ክንደየናይ እቲ ክትከይድ እንከላ እንድያ ምስ ዶክተር፣ ሽዑ ግዜ ብኸምዚኣ ገይራ፣ ኣነሲ ነተን ዘለዋ ኣብ ጥቓይ፣ ብፍላይ ጎረቤተይ ኣላትኒ፣ ንዓኣ ምዒደ ከም ትመጽእ ክገብራ እየ። ከምዛ ኣነ ድሒነ ዝኸይድ ዘለኹ ክትድሕን ኢላሲ። እሞ ተግቢራታ ዶ? ክሳዕ ሕጂ ካብኣ መጽእያሲ ዝበለትና የላን። እወ። ትመጽእ ትኸውን። እንሻላ። ሕራይ እሞ፣ ቀሊል ስራሕ ኣይኮነን፣ ዘገርም እዩ እዚ ፍጻሜ እዚ። ናታ ዓቕሊ፣ ዋላ እቲ ዘጋጠማ፣ ዋላ ናታትኩም ተወፋይነት እውን ከምኡ። እሞ ኣብ መወዳእታ ዶክተር፣ ካብዚ ተመክሮ እዚ፣ ካብዚ ናይ ኣምና ሓምድ ዓሊ እንታይ ተቐሲሙ ትብል ዶክተር? ወይ እንታይ እዩ ኣንፊትልኩም ዘሎ? ሕጂ እዚ፣ ኣብ ሕክምና ሲ ክንገልጾ ከለና it's an art and science ኢና ንብል። ሳይንስ ጥራሕ ኣይኮነን ሕክምና፣ ከም በዓል ፊዚክስ፣ ከም በዓል ኬሚስትሪ ደሚርካ ጥራሕ ዝመጽእ ኣይኮነን። ብዙሕ ክስታዩ፣ ኣብቲ ሰብኣዊ ነገራት ገለ ይምስረት። ሕጂ፣ እዚኣ ሓንቲ ካብ ንዕኡ ትገልጽ ነገር እያ። እቲ ሳይንስ ክፋል፣ እቲ ዝሓበጠ እቲ ገለ። እቲ ናይ ኣርት ነገር ከኣ፣ እቲ ክእለት ናይ መጥባሕቲ ኹን፣ ናታ ተስፋ ኹን፣ እቲ ምርዳእ ንርእሱ ካውንስሊን ንብሎ፣ ብቋንቋ ናይታ ኣደ ክኸውን ከሎ እቲ ዝበለጸ እዩ። ምሉእ ርድኢት ይህሉ። ሕቶታት ተሃልይዋ ሕተትና ኢልና። እዚ ሕጂ ናይ ቋንቋ ምልከት። ሕጂ ነዞም ንኣሽቱ ሓካይም ብዙሕ ግዜ እንተወሓደ ትግረን ሳሆን ክለምዱ ክሳይ ንገብር። ከኣሉ ንብሎም። ካብኡ ዝመጹ ክኾኑ ከማን ዝበለጸ። ሕጂ እዚ እቲ ኣብቲ ካውንስሊን ንብሎስ ፓርት ናይቲ ኣርት እዩ። ምምሃር ማለት እዩ። ተራ ምዕዶ ግን ማለት ኣይኮነን ካውንስሊን፣ ምምሃር። ሕጂ ነዚ ንኸተረድኦ እዚታት ዓቢ ክፋል ንብሎ። ካልእ ከኣ በቃ እቲ ውፉይነት ናይቲ ብምሉኡ ናይ መጥባሕቲ ጉጅለ ወይ ጋንታ ብጣዕሚ ጽቡቕ ነይሩ ናብኣ። ብምንታይ ከም ተፈጥረ ኣይፈልጥን፣ ግን ነዚኣ ደይደንገጸላን ገለ ክንገብር ኣለና ደይበለን። ንዓይ እውን ከም ሓኪማ ደሓን ኣጆኻ መደንዘዚ ድላይካ ሰዓት ክንበልካ ኢና። ትስከፍ እንዲኻ መደንዘዚ ሰዓታት ክነውሕ ከሎ። ኣብዚ በቃ ኩሉ ክስታይ ነይሩ። ስለዚ ካብታ ደኣተወትላ ካብ እንዳ ካርድ ጀሚርካ ሰዓታ ድወፀትላ፣ ጽቡቕ ናይ ሰብኣዊ ድኾነ ሂሜን ንብሎ ሰብኣዊ ድኾነ መረዳእት ነይሩ። ኣምላኽ ከዓ ሓጊዙና ንብል። ሕራይ እሞ ኣብ መወዳእታ ምናልባት፣ ትፈልጥዎም ቤተሰብኩም ክኾኑ ይኽእሉ፣ በዚ ሞያ እውን ክውከሱኹም ዝደልዩ ኣይሰኣኑን እዮም እሞ፣ ዶክተር ምናልባት ጻዕቂ ናይ ስራሕ ክህልወኩም ባህርያዊ እዩ፣ ግን፣ ገለ ክድውሉልኩም እንተደልዮም ሞባይልኩም ይኹን ቴሌፎን ክረኽቡኹም ፍቓደኛታት እንተኾይንኩም። ፍቓደኛ እየ። ነዚ ናይ ሕክምና ሲ ሕጂ ዘይኮነስ ብዙሕ ግዜ ድውሉለይ እዮም እዋ። ንኽሓቱ። ናይ ሞባይል ቁፅሪ 07133618። ጽቡቕ። ሕራይ። ኣብ መንጎ ስራሕ ከይከውን ግን እቲ ሰዓታት ምናልባት ሰዓት ክንደይ እንተደወሉልካ? ሰዓት 10። ብናትና። እዋ። ብናትናስ ካብ ሰዓት 8 ክሳብ 10 እዋ። ብዙሕ ግዜ፣ ደሓን ንኾነሉ ግዜ። ጽቡቕ። ሕራይ። ሲስተር ሰሚራ ዓምር ምናልባት ገለ ክውከሱኹ ዝደልዩ ወይ ከመጉስኹ ክኸውን ይኽእል ወይ ከድንቑኹ ክኸውን ይኽእል። ናይ ገዛ እያ ዘላትኒ። ጽቡቕ። 08። እዋ። 08212774። ጽቡቕ። ሕራይ እምበኣር ኣዚና ነመስግን ብስም ተኸታተልቲ። የቐንየልና።